ብዝተፈላለየ ምኽንያት ክንተርፍ ንኽእል ኔርና፣ ፍቓዱ ኮይኑ ግን ኣብ ቤቱ ኣብ ዙርያ ቃሉ ተራኺብና ኣለና። ክብሪ ንኣምላኽ ይኹን። እቲ ሒዝናዮ ዘለና ተኸታታሊ ትምህርቲ ኣብ ግብሪ ሃዋርያት እዩ። ሻብዓይ ምዕራፍ ኢና ዘለና ሎሚ። እቲ ሻብዓይ ምዕራፍ ናይ መወዳእታ ቦታ ኢና በጺሕና ዘለና። እስጢፋኖስ ኣብ ቅድሚ ፈራዶ ቀሪቡ ተኸሲሱ፣ ብሓሶት ተኸሲሱ፣ ነቲ ዝኸሰስዎ ክሲ ድማ ብዕቱብ ምላሽ እናሃበ ነቲ ሓቂ ከም ዝመጎተ፣ ንእምነቱ ደው ከም ዝበለ ክንርኢ ቀኒና ኣለና ማለት እዩ። ኣብ መወዳእታ ሕጂ ንሪኦ ካብ ጥቕሲ 54 ስጋዕ ጥቕሲ 60 ዘሎ እቲ ሽዑ ዝኾነ ኢቨንት፣ ኣብታ ሰዓት እቲኣ ዝተፈጸመ ነገር ርኢናሲ፣ ኣርባዕተ ነገር ዲስፕለይ ከም ዝኾነ ኣብ ዝሓለፈ ነጊረኩም ኣለኹ ማለት እዩ። ክልተ ተተቓረንቲ ዝኾናስ ኣርባዕተ ነገር ከም እተገልጻ፣ እተን ኣርባዕተ ነገር ከኣ እንታይ እንታይ ከም ዝኾና ኣብቲ ዝሓለፈ ጀሚረየን ኣለኹ። ሎም ምሸት ንኣርባዕቲኤን ኣብቲ እዋንቲ ዲስፕለይ ዝኾና ወይ ዝተራእያ፣ ዝተገልጻ፣ ተቐልዓ፣ ኣብ ቅድሚ ሰብ ተራእያ ኣርባዕተ ነገራት ከም ዘለዋ፣ ክልቲኤን ከኣ ተቓረንቲ ነገራት ማዕረ ማዕረ ብሓደ ግዜ ክፍጸማ ከለዋ ኢና ንርኢ። እተን ተቓረንቲ ነገራት ዲስፕለይ ዝኾና በብሓደ ዝሓለፈ እውን ጠቒሰልኩም ከም ዝነበርኩ ማለት እዩ። ምልኣት ሕርቃን ወይ ከዓ ብንደት ምምላእን ብመንፈስ ቅዱስ ምምላእን ዲስፕለይ ኮይኑ ተራእዩ። እቲ ካልኣይ ከዓ መንፈሳዊ ዑረትን እተኸፍታ መንፈሳዊ ኣዒንትን ብሓንሳብ ተራእየን። እቲ ሳልሳይ ድማ ሞትን ህይወትን ከዓ ብሓደ ግዜ ከዓ ተራእዩ። ኣብ መወዳእታ ከዓ ዝረኣናዮ ጽልእን ፍቕርን ድማ ኣዎንታውን ኣሉታውን ዝኾነ ነገር ብሓደ ግዜ ከም ተኸስተ ኢና ንርኢ ማለት እዩ። ከመይ ኢሉ ከም ተኸስተ ብሓደ እናረኣናዮ ክንከይድ ኢና። ምስኡ ከዓ ንዓና ዝኾነና ነገራት እናቓረምና ክንከይድ ኢና። ቅድሚ ናብቲ ዝርዝር መልእኽቲ ምእታወይ ግና እቲ ምዕራፍ ከነንብቦ፣ እቲ ክፍሊ ከነንብቦ ይደሊ። ካብ ምዕራፍ 7 ጥቕሲ 54 ስጋዕ 60 ዘሎ ከነንብቦ ሓቢርና። እዚ ምስ ሰምዑ ልቦም ነደደ፣ ኣስናኖም ከኣ ሓርቀሙሉ። ንሱ ግና መንፈስ ቅዱስ መልኦ። ናብ ሰማይ ኣንቃዕሪሩ ኸኣ ክብሪ ኣምላኽን የሱስ ድማ ኣብ የማን ኣምላኽ ደው ኢሉን ረኣየ እሞ፣ እንሆ ሰማይ ተኸፊቱ፣ ወዲ ሰብ ድማ ኣብ የማን ኣምላኽ ደው ኢሉ እርኢ ኣለኹ በለ። እቲ መልክዕ ኣምላኽ፣ መልክዕ ኣምላኽ ኣብዚ ኣይነገረናን። ኣምላኽ እንታይ ከም ዝመስል፣ ኣብ የማን ኣምላኽ ደው ኢሉ ከም ዘሎ ርእይዎ፣ ግን እንታይ ኢሉ? ክብሪ ኣምላኽ ጥራይ ኢልዎ። ብዛዕባ ኣምላኽ ክዛረብ ከሎ ክብሪ ኣምላኽ፣ ሰማይ ተኸፊቱ እንታይ ኢሉ? ክብሪ ኣምላኽን ኣብ የማኑ ድማ ወዲ ኣምላኽን ከም ዝረኣየ፣ ንኣምላኽ ዲስክራይብ ክንገብሮ ከም ዘይንኽእል፣ ኣምላኽ ከምዚ እዩ ዝመስል ኢልና ክንዛረብ በዛ ንእሽተይ ኣእምሮና ከም ዘይንኽእል። እግዚኣብሔር ኣምላኽ እንታይ እዩ? ዓቢ። እግዚኣብሔር ኣምላኽ መንፈስ እዩ። እግዚኣብሔር ኣምላኽ ከምዚ ይመስል ኢልና ክንዛረበሉ ዘይንኽእል፣ ካብ ዓቕምና ንላዕሊ እዩ ማለት እዩ። ስለዚ ሰማይ ተኸፊቱ ክብሪ ክርኢ ከሎስ ክብሪ ኣምላኽ ርእየ ኢሉ እምበር ኣምላኽ ርእየ ኣይበለን። ክብሪ ኣምላኽ ርእየ። ኣብ የማኑ ግና የሱስ ክርስቶስ ግን ኣለልዮ። ንየሱስ ክርስቶስ ከኣ ርእየ፣ ንወዲ ኣምላኽ ከኣ ርእየዮ እዩ። ኣብ የማን ኣምላኽ ደው ኢሉ ርእየዮ። እቲ የማን ኣምላኽ ዝብል፣ እቲ የማን ዝብል እንታይ እዩ ዘመልክት? ፖዚሽን እዩ ዘመልክት። ቦታ ናይ ስልጣን እዩ ዘመልክት እምበር ኣምላኽ የማንን ጸጋምን የብሉን። ኣምላኽ መንፈስ እዩ። የማን የብሉ፣ ጸጋም የብሉ፣ ቅድም የብሉ፣ ድሕሪ የብሉ፣ መወዳእታ የብሉን፣ ደረት የብሉን። ኣብዚ እዩ ዝጅምር፣ ኣብዚ እዩ ዝውዳእ ክንብሎ ኣይንኽእልን ኢና። እግዚኣብሔር ዓቢ እዩ። ስለዚ ንኣምላኽ፣ ክብሪ ኣምላኽ ከም ዝረኣየ፣ ኣብ የማን ኣምላኽ ከኣ ደው ኢሉ የሱስ ክርስቶስ፣ ንየሱስ ክርስቶስ ከም ዝረኣዮ፣ ኣብ 56 እንሆ ሰማይ ተኸፊቱ ወዲ ሰብ ድማ የሱስ ክርስቶስ እዩ ኣብ የማን ኣምላኽ ደው ኢሉ እርኢ ኣለኹ በለ። የሱስ ድሕሪ ክብሩ እውን ኣይተለወጠን። እቲ ስጋ ዝለበሶ ስጋ ለቢሱ ኣብ ምድሪ ምስ መጸ ናይ ክብሪ ስጋ ሰማያዊ ስጋ ለቢሱ ግና ኣብ ሰማይ ከም ዘሎ መዋርስትና ከም ዝኸውን ኣብ መጽሓፍ ቅዱስ ይነግረና እዩ። ንሕና ንኣምላኽ እንታይ ኢና? ወረስቱ፣ ንክርስቶስ ከኣ መዋርስቱ። ክርስቶስ ምሳና ኮይኑ እንታይ ክገብር እዩ? ክወርስ እዩ። ክንወርስ ኢና። ኣብ ህላውነት ኣምላኽ ንዘለኣለም ከም ንነብር፣ ንእግዚኣብሔር ኣምላኽ ኣብ ክብሩ ከም ንነብር እምበር ንዘለኣለም ኣምላኽ መን ከም ዝኾነ ከመይ ከም ዝመስል ክንፈልጦ ዓቕምና ሒደት ከም ዝኾነ ኣብ ህላውነት ክብሪ ኣምላኽ ንፈልጦ ፍሉጥ ዝኾነ ዝረኣየና ግን የሱስ ክርስቶስ ወዲ ኣምላኽ ብስጋ ተገልጸ ከም ዘሎ ንዕኡ ግና ከም እንሪኦ እቲ ቃል ኣምላኽ ይነግረና ማለት እዩ። ስለዚ ወዲ ሰብ ዝመስል ኣብ የማን ኣምላኽ ደው ኢሉ እርኢ ኣለኹ በለ። ሽዑ ዓው ኢሎም ጨደሩ፣ ኣእዛኖም ደፊኖም ድማ ሓቢሮም ብሓንሳብ ወረርዎ። ናብ ወጻኢ እታ ከተማ ወሲዶም ከኣ ብዳርባ እምኒ ቀተልዎ። እቶም ምስክር ድማ ክዳውንቶም ኣብ ጥቓ ኣእጋር ሳውል ዝበሃል ጎቦዝ ኣንበሩ። እዚ ሳውል እዚ ዳሕራይ ጳውሎስ ዝኸውን ማለት እዩ፣ ኣገልጋሊ። ኣብቲ ምቕታል ግን ሰሚሩ ከም ዝነበረ ንሓዞ ዳሕራይ ኣብ ሻምናይ ምዕራፍ ቁሩብ ክንሪኦ ኢና። እስጢፋኖስ ከኣ እናተማህለለን ጎይታ ኢየሱስ መንፈሰይ ተቐበል እናበለን ብዳርባ እምኒ ቀተልዎ። ተንበርኪኹ ኸኣ ብዓቢ ድምፂ ጎይታይ እዚ ሓጢኣት እዚ ኣይተሓዘሎም ኢሉ ጨደረ። እዚ ምስ በለ እውን ዓረፈ ይብለና። ክብሪ ንኣምላኽ ይኹን። ዘገርም ዓይነት ምርኢት ኢና ንርኢ። ዲስክራይብ ክንገብሮ በቲ ናህና ኣተሓሳስባን ብቓላትናን ክንገልጾ ክሳዕ ዘይንኽእል እዩ እቲ እተፈጥረ ኩነታት ማለት እዩ። ካብዚ ሕጂ ዘንበብናዮ ኣጸቢቕና በብሓደ ቀዲምና ርኢናዮ ስለ ዘለና፣ ካብዚ ግና ገለ ነገራት ክንርኢ ይደሊ ማለት እዩ። እተን ዝበልናየን ኣርባዕተ ካብዚ ናይ መወዳእታ ፍጻሜ ኣብዚ ናይ እስጢፋኖስ ማለት እዩ፣ ክልተ ተቓረንቲ ነገራት ማዕረ ማዕረ ክኸዱ ከለዉ፣ ክግለጹ ከለዉ፣ ብሓደ ክገሃዱ ከለዉ ንሪኦም ኣለና። ሓደ ብጽልኣት፣ ብሕርቃን ምምላእ፣ ብመንፈስ ቅዱስ ከኣ ምምላእ፣ መንፈሳዊ ዑረት እተኸፍታ ኣዒንቲ ምህላው፣ ሞት፣ ህይወት፣ ጽልኢ፣ ፍቕሪ ብሓንሳብ። እዘን ኣርባዕተ ነገራት ዲስፕለይ ክኾና ከለዋ ንርኢ። እታ መጀመርያ ንሪኣ ብሕርቃንን ንደትን ምምላእ፣ ፓራለል ካልእ ምምላእ ከኣ ብመንፈስ ቅዱስ ምምላእ ዝብል ኣብቲ ጥቕሲ 54፣ እዚ ምስ ሰምዑ ልቦም ነደደ፣ ኣስናኖም ከኣ ሓርቀሙሉ ይብለና። 55 እስጢፋኖስ ግና መንፈስ ቅዱስ መልኦ ይብለና። ስለዚ ሰብ ይምላእ ማለት እዩ። ሰብ ይምላእ ብብዙሕ ነገራት ኢና ንምላእ። ካብዚ ንሪኦ ዘለና ደቂ ሰባት ዝምልእዎ ብዙሕ ነገር ከም ዘሎ ንርኢ። ብዝተፈላለየ ነገራት ውሽጦም ክምላእ ከም ዝኽእል ኣባና ስውር ኣይኮነን። ንኣብነት ሰባት ብፍርሒ ክወሓጡ ይኽእሉ እዮም። ፍርሒ ክመልኦም ይኽእል፣ ውርር ከብሎም ይኽእል። ውሽጦም ኩሉ፣ ህይወቶም ኩሉ ኮንሱም ክገብሮ ይኽእል እዩ ፍርሒ። ፍርሒ ኮንሱም ክገብረካ ከሎ ኸኣ ንበይኑ ዓይነት እዩ። ኣካላትካ ኩሉ ከንቀጥቅጥ፣ እዚ ንግዚኡ ምጽእ ኢሉ ስምብድ ኢልና ምልስ ንብሎ ኣይኮነን። ፍርሒ ባዕሉ ክቆጻጸረካ ከሎ ኣዝዩ ክፉእ እዩ። ድቃስ ዘይብልካ ኢኻ ትሓድር። ጽላሎትካ እናረኣኻ ኢኻ ትሃድም። ፍርሒ ክቆጻጸሮ ከሎ ሰብ ኣዝዩ ኣሸጋሪ እዩ። ክንደይ ኣብ ፍርሒ ዝነብሩ ሰባት ኣለዉ። ብፍርሒ እተመልአ ሰብ ህይወቱ ሚዘረብል እዩ ዝኸውን፣ ክፉእ ናብራ እዩ ዝነብር። ሓደ ግዜ ኣብ ኣሜሪካ ሓደ ነገር ተፈጢሩ ነይሩ። እቶም ዘርከብኩምሉ ርኪብኩምሉ ኣለኹም። ናይ 2000 እንታይ ዝበሃል? 2K፣ 4K። Y2K። Y2K። Y2K ዝበሃል ነገር ክመጽእ እዩ ኣብ 2000 ዓመተ ምህረት፣ ኣብ 2000 ማለት እዩ፣ ኣብ 20 ዓመት ቀሪቡ ኣሎ ማለት እዩ። Y2K ክመጽእ እዩ ተባሂሉ ሰብ ኩሉ ተናዊጹ፣ ፍርሒ። እንታይ ክንከውን ኢና? Y2K ማለት ኮምፒውተር እቲ ቀንዲ ሰርቨር ካብቲ ዓቕሙ ንላዕሊ ተመሊኡ ስለ ዝኾነ፣ ኣኺልዎ ስለ ዝኾነ ክራሽ ክገብር እዩ። ኣብ ባንክ ዘቐመጥኩሞ ገንዘብኩም ክጠፍእ እዩ ተባሂሉ። ሽምኩም ክጠፍእ እዩ፣ ኣካውንትኩም ናምበርኩም ክጠፍእ እዩ፣ ገንዘብኩም ከተውፅዎ ክንደይ ከም ዝነበረኩም እውን ኣይፍለጥን እዩ። ብዙሕ ነገራት ክኸውን እዩ ተባሂሉ። ብዙሕ ነገር ተባሂሉ ሰብ ተናዊፁ፣ ተናዊፁ፣ ተናዊፁ። ለይቲ ሚድናይት ምስ ኮነ እዩ ክኸውን ከዓ ተባሂሉ። ኣነ ኣብ ስራሕ ነይረ፣ ዝከረኒ ሰዓት ንርኢ ነርና። ቲክ ትብል ሰዓት ክራሽ ክኸውን እዩ ተባሂሉ። ሰብ እዚ ምስ ኮነ ዝብላዕ ዝስተ ክንስእን ኢና ኢሉ ኣስቤዛ ዘይገበረ፣ ማይ ዘየምፀ፣ ገለ መለ። ኣነ ኸዓ ንኤልሳ ምንም ነገር ኣየድልየናን እዩ፣ እንተመፅኡ ከምቲ ዝመፀ ክንቅበሎ ኢና፣ ደሓን ስቕ በል ኢለ። ዋ፣ ኩሉ ገብር ኣሎ፣ ደሓን ሓቅኻ ጎይታ ኣሎ እንዶ ኢላ። ዳሕራይ ግን ንምሸቱ እዛ ማኪና ማይ መሊኣታ መፅያ ማለት እዩ። መዕተና መምጫ ኣይፍለጥን እዩ፣ ኣይፍለጥን እዩ ኢላ። ኩሉ ሰብ ስቶር ዘሎ ምግብታት ብምሉእ ተሸይጡ። ኩሉ ሰብ ባኒ ዶ ገለ ዶ ገለ እንተኾነ ክሳዕ ዝዕሮ ዶ ኩሉ ሰብ ተናዊፁ። ፍርሒ፣ ፍርሒ ወሪርዎ፣ ፈሪሑ። ካብ ባንክ ዝወፀ ገንዘብ ሽዑ መዓት እዩ። ከይዱ ሰብ ዘለዎ ገንዘብ ድሕሪኡ ምስ ሓለፈ ተተሸኪሙ ገንዘቡ ናብ ባንክ ክኸይድ ተሰራዕ ኮይኑ ሰብ ተናዊፁ፣ ፈሪሑ። እዚ ከም ዝተባህለ ገሊኦም ከይደቀሱ ዝሓድሩ ብዙሓት፣ ብፍርሒ ተታሒዞም ብዙሓት እዮም። ብዙሓት። ኣብዚ ዓዲ ኣሎ ሓደ ሰብ ዝፈልጦ ማለት እዩ። ስራሕ እንተወፃእኹ ኸ እብል። 30 ዓመት ሰሪሑ ሲ ስራሕ እንተወፃእኹ ኸ ፅባሕ እንታይ ክኸውን እየ እብል። እፈርሕ። እታ ስራሕ ገለ ከይብልዎ እሞ ኣብ ባንክ ካ መሊኡ ገንዘብ እዩ ዘለዎ፣ መሊኡ፣ መሊኡ ገንዘብ። ስራሕ እንተወፃእኹ ኸ እንታይ ክገብር እየ? በቲ ዘለካ ትነብር። ስለዚ ፍርሒ ክወሮ ከሎ ሰብ ፈራሓይ ሓዝካ ኣብሉ ኣቦታትና ክዛረቡ ከለዉ፣ እቲ ሕዞ ኣተሓሕዙ እውን ንበይኑ እዩ፣ ኖርማል ኣይኮነን ማለት እዩ፣ ጥዑይ ኣይኮነን። ስለዚ ፍርሒ ጽላለ እዩ ዝወስደካ ማለት እዩ። ስለዚ ሰብ ብፍርሒ ክምላእ ይከኣል እዩ። ካብ ኩሉ ዝኸፍአ ከዓ ብሕርቃን ክምላእ ይከኣል እዩ፣ ብጽልኢ፣ ብሓሶት ክምላእ ይከኣል እዩ፣ ብቂም ክምላእ ይከኣል እዩ። ብኣንጻሩ ድማ ሰብ ብፍቕሪ ክምላእ ይከኣል፣ ብሓቂ ክምላእ ይከኣል፣ ብትብዓት ክምላእ ይከኣል፣ ብጸጋ ክምላእ ይከኣል፣ ብመንፈስ ቅዱስ ክምላእ ይከኣል፣ ብሓይሊ ክምላእ ይከኣል፣ ብሓጎስ ክምላእ ይከኣል፣ ብሰላም ክምላእ ይኽእል እዩ ሰብ። ኣብዚ ሕጂ ሒዝናዮ ዘለና ጽሑፍ፣ በጺሕናዮ ዘለና ማለት እዩ፣ እንሪኦ ዘለና ክፍሊ፣ ጸሓፍትን ፈሪሳውያንን ሰዱቃውያንን ሓለውቲ ቤት መቕደስን ሳንሂድረን ተባሂሎም ዝጽውዑ ንስቲፋኖስ ኣብ ቤት ፍርዲ ኣቕሪቦም ክፈርድዎ፣ ክኸስዎ እንሪኦም ዘለና። ብምንታይ ከም ተመልኡ ኢና ንርኢ? ብሕርቃን ከም እተመልኡ፣ ኮንሱም ኮይኖም፣ ሓሪቖም፣ ተናዲዶም፣ ኮርዮም፣ ተቖጢዖም፣ ኩራ ወሪርዎም፣ ብኹራ ተመሊኦም፣ ብሕርቃን ተመሊኦም፣ ብንደት ተመሊኦም፣ ነዲዶም። እቲ ሕርቃኖምሲ ካብቲ ቃል ኣምላኽ ክነግረና ከሎ ክሳዕ ስኖም እንታይ ዝገብሩ? ዝሕርቁሙ፣ ሓጨውጨው ስጋዕ ዘብልዎ ስኖ፣ ኣስናኖም ስጋዕ ዝሕርቁሙ ሓሪቖም፣ ሕርቃን ወሪስዎም። እዚ ሕርቃን እዚ ኖርማል ኣይኮነን። እዚ ዝወረሶም ሕርቃን መንፈስ እዩ። መሊእዎም፣ ሓሪቖም፣ ተናዲዶም። ንወዲ ሰብ ሕርቃን ምስ ተቖጻጸሮ ወይ ኩራ ምስ ገዝኦ፣ ኣብታ ሰዓት እቲኣ ኣእምሮኡ ብትኽክል ከም ዘይሰርሕ ምሁራት ይሕብሩ። ኣብታ ህሞት እቲኣ ሰባት ንቡር ዘይኮነ ዘስደምም ነገር ክገብሩ ይኽእሉ እዮም። ምስ ሓረቑ፣ ብሕርቃን ምስ ተመልኡ ማለት። መጽሓፍ ቅዱስ ቁራ ኣብ ልቢ ሰብ ከም ዝሓድር፣ ንሰብ ከም ዝቆጻጸሮ ይነግረና እዩ። ይምዕደና ኸኣ። ድሓር ቀስ ኢልና ክንርኢ ኢና። ካብ ኩራ ክንርሕቕ ይምዕደና። ኩራ ክነርሕቕ ይምዕደና። ግን ኩራ ኣብ ሰባት ይመጽእ እዩ። ዝሓለፈ ግዜ ተማሂርና ኣለና ነዊሕ ብዛዕባ ኩራ። ክልተ ዓይነት ኩራ ኣሎ፣ ጽድቃዊ፣ ዘይጽድቃዊ ኩራ። ጽድቃዊ ኩራ ኣሎ፣ ዘይጽድቃዊ ኩራ ኣሎ። ኮርዩ ኢሉ ኣሎ። ምኹራይ ይከኣል። ደቂ ሰባት ስለ ዝኾንና ኢሞሽን ኣለና። ኢንኮንቪነንስ ዝኾነ ዓይነት ፍትሒ ክጠፍእ ከሎ፣ ሓጢኣት ክግበር ከሎ፣ ክፍኣት ክግበር ከሎ፣ ድኹም ክብደል ከሎ ክንኮሪ ንኽእል ኢና። እዚ ኩራ እዚ ጽድቃዊ ኩራ ኢሉ። እቲ ዘይጽድቃዊ ኩራ ግን ካልእ እዩ። መሰልካ ምእንቲ ከተኽብር ኢልካ፣ ንዓኻ ዝጠቅም ነገር ምእንቲ ክትረክብ ኢልካ፣ for your own benefit ማለት እዩ። ንሰብ ከተፈራርሕ፣ ብኹራኻ ጌርካ ንሰብ ከተፈራርሕ ክትሓስብ ከለኻ ግን ገና ክብገስ ከሎ ዘይጽድቃዊ ኩራ፣ ሓጢኣት ዘለዎ ኩራ እዩ። ዋላ እቲ ጽድቃዊ ኩራ ቅድሚ ሕጂ ከም ዝረኣናዮ ማለት እዩ። ኩራ ክትኩሪ ከለና ዋላ ጽድቃዊ ፍትሓዊ ኩራ እዩ እንብሎ እውን ሓጺር ክኸውን ከም ዘለዎ እዩ ቃል ኣምላኽ ዝነግረና። ብኡ ንብኡ እቲ ኩራ እንታይ ክንገብሮ? ከነውፅኦ፣ ክንገድፎ እዩ። ኩራ እንድሕር ጸኒሑ ይመጽጽ እዩ። ከምዚ ዝመጽጽ ነገር ናብ ምንታይ ይደፍኣካ? ናብ ሕነ ምፍዳይ፣ ናብ ሓጢኣት ይቕየር እዩ። ኮርዩ ሓጢኣትካ ኣይትግበሩ፣ ኣብ ኩራኹም ከዓ ጸሓይ ኣይዕረብኩም ዝበሎ እውን ኣብ ሓጢኣት ገጽካ ከይከድካ ከለኻስ ቀልጢፍካ ጸሓይ ከይዓረበት ከላ ክብል ከሎ ግዜ ከይወሰድካ ብኡ ንብኡ ነቲ ኩራ ኣውፂእካ ቀንጢጥካ ክትገድፎ ከም ዘለካ እዩ። ምኽንያቱ ኩራ ሓደገኛ እዩ። ሕርቃን ሓደገኛ እዩ። ንዴት ሓደገኛ እዩ። ኣብ ክፉእ ከእትወካ ይኽእል እዩ። ቃል ኣምላኽ ክዛረብ ከሎ ንጉስ ሰሎሞን ኣብ ምሳሌ ምዕራፍ 27 ጥቕሲ 3 ከምዚ ኢሉ ኣሎ። ኣብ መክብብ ምዕራፍ 7፣ ይቕሬታ፣ ኣብ መክብብ ምዕራፍ 7 ጥቕሲ 9 ኩራ ኣበይ ከም ዝኾነ መቐመጢ እዩ ይዛረብ። ኩራ ኣበይ ከም ትረኽቦ? ኩራ ምንታይ ትረኽቦ? ኩራ ኣብ ውሽጢ ዓያሹ እዩ መሕደሪ እዩ። ኩራ ምንታይ እዩ መሕደሪ እዩ? ኣብ ውሽጢ ዓያሹ። ስለዚ ዝኹሪ ሰብ ኣብ ምንታይ ኣትዩ ኣሎ ማለት እዩ? ኣብ ዕሽነት። ዓሻ እዩ። ንኹራ ሒዝዎ ኮፍ ዘብሎ ዓሻ እዩ። ዘይድርብዮ ንኹራ፣ ዘየውፅኦ፣ ዘይገድፎ፣ ዘይሓድጎ፣ ዘይድርብዮ ዓሻ እዩ። ኩራ ኣብ ውሽጢ ዓያሱ እዩ መሕደሪ እሞ ብመንፈስካ ንኹራ ኣይትተሃውኽ። ኣብ ምሳሌ 27 ጥቕሲ 3 ኸዓ ኩራ ማዕረ ክንደይ ከቢድ ምዃኑ ክዛረብ ከሎ እምኒ ከቢድ እዩ። እምኒ ከቢድ እዩ። ሑፃ ኸዓ ረዚን እዩ። ረዚን ምዃኑ ሑፃ ትማሊ ኸማን ተፈቲነዮ ኣለኹ ማለት እዩ። ጨው ክገዝእ ከይደሲ ጨው ሑፃ ከረፂት ሓፍ ከብሎ እንተበልኩስ በየናይ ሓፍ ከብሎ ክረዝን መዓት እዩ። ንዓሓግዘኒ ትብል ማለት እዩ። ከቢድ እዩ፣ ሑፃ ከቢድ እዩ። እምኒ ኸዓ ረዚን እዩ፣ ከቢድ እዩ። ካብ ክልቲኡ ግና እንፅርፅሮት ዓሻ እዩ ዝኸብድ እዩ። እቲ ዝኸበደ እንፅርፅሮት ዓሻ፣ ዓሻ ዝኹሪ መን ኢልናዮ? ዓሻ ኩራበይ መሕደር እዩ ኣብ ዓሻ። ከንፀርፅር ከሎ እንፅርፅሮት ምስ ጀመረ ሰብ፣ ብኹራ ምስ ተታሕዘ ሰብ፣ his mind፣ እቲ ኣእምሮ ትኽክል ኣይኮነን ዝሰርሕ። ኣብ ኖርማል እዩ ዝኾን፣ ኖርማል ኣይኮነን። ኣብታ ሰዓት እቲኣ ዝውስና ውሳኔ ንቡር ዘለዎ ውሳኔ ኣይኮነን ዝውስን። ስለዚ ኩራ ኸዓን እንፅርፅሮትን ከዓ ኣብ ዓሻ እዩ ዝርከብ፣ ንሱ ከዓ ይኸብድ። ኢዮብ ከዓ ኣብ 5ይ ምዕራፍ ጥቕሲ 2፣ ኢዮብ 5ይ ምዕራፍ ጥቕሲ 2 ከዓ ንደንቆሮ ሰብ ኩራ ይቐትሎ ኢሉ። ዓሻ ኢልዎ፣ ሕጂ ከዓ ብዛ ይብሎ ኣሎ። ደንቆሮ። ንደንቆሮ ሰብ እንታይ ይቐትሎ? ኩራ ይቐትሎ። ንዓሻ ከዓ ቅንኣት የጥፍኦ። ስለዚ ኩራ ኣዝዩ ከቢድ ነገር ከም ዝኾነ ይነግረና ኣሎ ማለት እዩ። መጽሓፍ ቅዱስ ንኹራ ክነርሕቕ ከም ዝግብኣና፣ ኩራ ሓጢኣት ከም ዝኾነ እሞ ካብ ህይወትና ከይመጽእ ኒዮ ክንብሎ፣ ክመጽእ ከሎ ከነለልዮ እሞ ህድእ ክንብል ከም ዝግብኣና ኣብ ቆሎሴ ሳልሳይ ምዕራፍ ጥቕሲ 8፣ ሕጂ ግና እብለና፣ ንስኻትኩም እዚ ኩሉ ድማ ኩራ፣ ምንጽርጻር፣ ክፍኣት፣ ጸርፊ፣ ዘሕፍር ዘረባ እውን ካብ ኣፍኩም ኣይውፃእ። ከልክልዎ። እታ ኣይ ይውፃእ፣ ይውፃእ እንታይ ማለት እዩ? ይውፃእ ፈንዎ ማለት እዩ። ኣይ ትብል ከዓ ከልካሊት ቃል እያ። ኣይ ከልክሎ፣ መትሓዚ ግበረሉ፣ ኣይትፈንዎ፣ ይኺድ ኣይትሕደጎ፣ ተቆጻጸሮ፣ ኮንትሮል ግበሮ። ኣይ ኣይሓስካ፣ ኣርሕቆ። ኣብዚ ቃል እዚ ኣብ ዘንበብናዮ ሳልሳይ ምዕራፍ ቆሎሴ ጥቕሲ 8 ዘሎ እንተስተውዒልናሉ፣ ንስኻትኩም ግና እዚ ኩሉ ዝብሎስ ኩሉ ኣብ ዙርያ ኩራ ከም ዘሎ ነስተውዕለሉ። ኩራ ምስ በለስ ምንጽርጻር ምስ ምንታይ ዝኸይድ? ምስ ኩራ። ክፍኣት ምስ ኮረኻ ብዙሕ ነገራት ክፍኣት፣ ድሓር ጸርፊ ምስ ኮረኻ ጸርፊ፣ ዘሕፍር ዘረባ ምስ ኮረኻ ዘሕፍር ዘረባ። እዚ ኩሉ ኣብ ሓደ ፓኬጅ እዩ ዝመጽእ። ምስ ኮረየ ንኽጻረፍ ግዲ ይብሉ። ዝኾረየ ሰብ ዘሕፍር ዘረባ ንምዝራብ ግዲ ይብሉ። ኣመንቲ ኮይኖም ተቐደሱ ሰባት ውሕት ኢሎም ክኸዱ ጸኒሖም ልክዕ ኣብ ኩራ ህሞት ኣትዮም ክትሪኦም ከለኻ፣ እሱ ድዩ እቲ ናይ ዓንተ ወይ ዝሪኦ ዝነበርኩ ንሱ ድዩ ኢኻ ትገግዮ ማለት እዩ። እሱ ድዩ ንሱ? መን እዩ ንሱ ዝብል ማለት እዩ። ስለዚ ምስ ኮረየ ንርእሱ ይፈልጥን እዩ፣ ዝዛረቦ ይፈልጥ። ዘሕፍር ዘረባ እውን ካብ ኣፉ ከውፅእ፣ ጸርፊ እውን ካብ ኣፉ ከውፅእ፣ ክፍኣት እውን፣ ምንጽርጻር እውን፣ እዚ ኩሉ ምስኡ ተተሓሓዘ እዩ። ያዕቆብ ክምዕደና ከሎ ምዕራፍ 1 ካብ ጥቕሲ 19 እንተርኢናዮ፣ ፍቑራት ኣሕዋተይ፣ እዚ ትፈልጡ ኢኹም፣ ኩራ ሰብኣይሲ ጽድቂ ኣምላኽ ኣይገብርን እዩ። ስለዚ ነፍሲ ወከፍ ሰብ ንምስማዕ ቅልጡፍ፣ ንምዝራብ ደንጓይ፣ ንኹራ ኸኣ ደንጓይ ይኹን። ኩራ ሰብኣይሲ ጽድቂ ይገብርን እዩ። ኩሉ ሰብኣይ ጥራይ ይኹሪ ማለት ኣይኮነን። ኩራ ሰብ ንበሎ ድሓን። ኩሉ ሰብኣይ ዋላ ሰበይቲ ኩሉ ኩሪ ከሎ ኣየርእኻ እዩ። ሰበይቲ እውን ትኹርያ ማለት እዩ። ጸርጸርጸር ትብልዎ። ሰብኣይ ከዓ ከምኡ ማለት እዩ። ግን ጽድቂ ኣምላኽ ኣይገብርን እዩ ማለት እቲ ኩራ ባዕሉ ካብ መጀመርትኡ ተምሲ ናይ ኣምላኽ ሕብረት የብሉን። ኣምላኽ ምስ ኩራስ እንታይ የብሉን? ሕብረት የብሉን። ንሙሴ ከነኣን ከይኣቱ ኣብ መንገዲ ዘትረፎስ ኩራ እዩ። ሙሴ ብጻውዒት ኣምላኽ፣ ክብሪ ኣምላኽ ዝረኣየ ከነኣን ይተርፍ እዩ፣ ከይኣተወ ይተርፍ ኢልካ ዘይተሓስቦ ድምፂ ኣምላኽ ዝሰምዐ፣ ኣብ ከረን ኣምላኽ ዝደየበ፣ ምስሊ ኣምላኽ ዝረኣየ፣ ብእግዚኣብሔር ውሽጡ ዝተመልአ፣ ገጹ ዘንጸባረቐ ብብርሃን ዘደንቕ ነገር ዝኾነ፣ በእዳዊ ተኣምራት ዝተገብረ፣ ባሕሪ ኤርትራ ዝኸፈለ፣ ካብ ሰማይ ማና ክወርድ ዝለመነ፣ ንቁጥዓ ኣምላኽ ክዕገት ብጸሎቱ ዝገበረ፣ ምድሓን ህዝቡ ዝኾነ ናይ ጸሎት ሰብ ሙሴ፣ እግዚኣብሔር ዘፍቅር ሰብኣይ ሙሴ፣ ነታ ዝሓልማን ዝደልያን ክወርሳ ኸኣ ዝምነያን ዝነበረ ቦታ ከነኣን ኣብ መንገዲ ተኾሊፉ ኣብ በረኻ ከም እተቐብረ፣ ከም ዝሞተ ኢና ንርኢ። ነዚ ኩሉ ንሙሴ ኣብዚ ዘብጽሖ እንታይ እዩ እንተኢልና፣ ጻድቕ ሙሴ፣ ሕጊ ኣምላኽ ተቐበለ ሙሴ፣ መራሒ እስራኤል ዝኾነ ሙሴ፣ ኣብ ታሪኽ ዘገርም ቦታ ዘለዎ ሙሴ፣ ኣብቲ ናቱ ደስተኒ፣ ኣብቲ ክበጽሖ ዝግብኦ ስፍራ መዕረፍ እዩ ከይኣተወ ተኾሊፉ። ኩራ ኮልፈካ እዩ። ኣብቲ ናትካ ደስተኒ፣ ኣብቲ ናትካ ምዕራፍ፣ ኣብቲ ኣምላኽ ዝመደበልካ ቦታ ከይበጻሕካ ኣብ መገዲ ክትኩለፍ ትኽእል ኢኻ። ንሙሴ ኣብ መንገዲ ዘትረፎ፣ ኣብ በረኻ ክመውት ዝገበሮ ቁናን እንጽርጽሮትን እዩ። ብሕርቃን ኣምላኽ ነቲ ከውሒ ተዛረቦ እዩ። ሙሴ ኸ እንታይ ገይሩ? ኣንጸርጺሩ፣ ሓሪቑ። ነቲ ከውሒ በትሪ ሒዙ ኸ። እቲ ከውሒ ኸኣ መን? ኣብ ሓድሽ ኪዳን ክነግረና ኸ። ክርስቶስ። ነቲ ከውሒ ኸይዱ እንታይ ገይርዎ? ኣንታ ከውሒ፣ እግዚኣብሔር ኣዚዙኒ እሞ ነዚ ህዝቢ ዝኸውን ማይ ኣፍስስ ክብሎ ዝግብኦ፣ ንሕና እምበኣር ንዓኻትክንሲ ዓይነት ገይሩ ነቶም ዝመርሖም ዝነበረ ኣትኪኾሞ እዮም። ብዙሕ ነገራት ሕርቃኑ ኣብ ዝበዝሑ ነቲ በትሪ ምጽኡ ኸኣ እንታይ ገበሮ እዩ ዝብለና? ወቕዖ። ሓንሳእ ድዩ ወቂዕዎ? ደጊምዎ። ደጊምዎ። ክትቅድሰኒ ፈተኻ ኢልዎ እግዚኣብሔር። ኣይሰማዕካንን። ኣብ ማእከል እቲ ህዝቢ ቀደስካንን፣ ስመይ ኣየኽበርካን። ከነኣን ኣይትኣቱን ኢኻ። ኩራ ሓያል ማለት ቀትለካ ኸይዱ። መንፈሳዊ ህይወትካ፣ ቅብኣትካ፣ ጻውዒትካ፣ በረኸትካ ካባኻ ድሕጥ ኣቢሉ ወስዶ። ህይወትካ ሚዘረብል ክገብሮ ይኽእል። ሓደ ግዜ ብሓደ ቦታ ከይደ፣ ሓደ ወዲ ርእየዮ ማለት እዩ፣ ኣብ ቴክሳስ ከሎ። ጽርጽር፣ ጽርጽር፣ ጽርጽር። ጽርጽር። ድሓር፣ ብዙሕ ሲ ትሓርቕ ኣለኻ፣ እንታይ ኮንካ ኢኻ? እዚኦም ከምዚ ገይሮም፣ እዚኦም ከምዚ ገይሮም፣ እዚኦም ከምዚ ገይሮም። በዚ ካይዳኻ ሲ ኢለዮ፣ እፈርህ ኣለኹ፣ ኣብ እስር ቤት መጺእ ከይበጽሓካ ኢለዮ። ስቕ ኢለ ከማይ ኢለዮ። ወርሒ እኳ ኣይትመልእን፣ ኣብ እስር ቤት ከይደ በጺሐ። ብጣዕሚ ማለት ውሽጠይ ተሰሚዕኒ። እታ ቃልሲ ንምንታይ ኣውፅኤያ? ንምንታይ ካብ ኣፈይሲ ወፀት ኢለ ማለት እዩ። ክትመፅእ ኢኻ እስር ቤት ኢለ ስለ ዝሓሰብኩ ኮንኩን ኣነ ኢለ እየ ማለት ምስ ተራኸብና። እቲ ካይዳኻ ግን ፅቡቅ ኣይነበረን። እንተኾንካ ተንፀርፅር፣ ተንፀርፅር፣ ትሓርቕ፣ ተንፀርፅር። ምስ ዝኾነ ካምፓኒ ብቴሌፎን ገይሩ ይዛረብ፣ ምስቲ ይዛረብ፣ ምስቲ ይቋዕ፣ ሰበይቱ ይቋዕ፣ ደቁ ይቋዕ። ኩሉ ቆይቋ፣ ኩሉ ግዜ ሕርቃን። ቤተ ክርስቲያን ከዓ መፅእ። At the end of the day እስር ቤት ብዙሕ ነገራት ኮይኑ፣ ደቁ ስኢኑ፣ ሰበይቱ ስኢኑ፣ ብዙሕ ነገራት። ሕማቕ እዩ ማለት እዩ። ኩራ ሕማቕ። ስለዚ ኩራስ ክብገስ ከሎስ ኣብኡ ሲ ኣምላኽ ሕብረት የብሉን፣ ጽድቂ ኣምላኽ የብሉን፣ ሓሳብ ኣምላኽ የብሉን፣ ጽድቂ ኣምላኽ ኣይገብርን እዩ። ዝኾረየ ሰብ፣ ዝኾረየ ሰብ ጥዑይ ኣይሓስብን። ኣብታ ሰዓት እያ። ስለዚ ኩራ ክመጽእ ከሎ፣ ኩራኻ ክመጽእ ከሎ ፍለጠካ። ንፈልጦ እዩ፣ ትፈልጦ ኢኻ ክመጽእ ከሎ። ነዚ ቃል ኣምላኽ ግና ርእስና እንታይ ክንገብር ይእዝዘና? ክንገትእ፣ ንኹራ እምቢ ክንብሎ ክንኣቢ። ኣርሕቕዎ። ኩራ ጽድቂ ኣምላኽ ኣይገብርን እዩ። ስለዚ ንኹራ እንታይ ኩኑ? ደንጎይቲ። ሬዚስተንስ። እግዚኣብሔር ይደግፈና። ሰባት ንሓቂ ከይቅበሉ፣ ኣብዚ ቃል ዘንበብናዮ፣ ኣብዚ ንሪኦ ዘለና፣ ከይቅበልዋ፣ ሰባት ንሓቂ ከይቅበልዋ ግርህነቶም ምስ ኣጥፍኡ፣ ንሓቂ ሓዲጎም ንሓሶት ክኣምኑ ምስ መረጹ፣ ሓቂ ክትንገሮም ከላ ልቦም ሕርቃን እዩ ዝመልእ። ጸላዕላዕ። ሰብ ልቡ ብሕርቃን እንተመሊኡ ድማ ናብ ንስሓ ክመጽእ ዓቐብ እዩ ዝኾን። ቁጥዓ ዝተመልአ ሰብ ናብ ንስሓ ይመጽእ። ዝሓረቐ ንሓቂ ገዲፉ ንሓሶት ምእማን ምስ ጀመረ፣ ንሓሶት ክስዕብ ምስ ጀመረ፣ ሓቂ ክንገሮ ከሎ ነቲ ሓቂ ፊርየስሊ እዩ ዝቃወሞ። ፊርየስ ብሓይሊ እዩ ዝቃወሞ። ሓሶት ዝኣመነ ንሓቂ ኣበርቲዑ እዩ ዝቃወሞ። እቲ ሓቂ ክንገሮ ክንገር ከሎ ኣብቲ ውሽጡ እቲ ነገር ግንፍል እብሎ። ነዚ ከምዚ ዓይነት ሰብ ድማ ናብ ንስሓ ክመጽእ ዓቐብ እዩ። ኣብ ንስሓ ክመጽእ ኣይክእልን። ዋላ እቲ ብሰሪ ንሓቂ ምኽሓዱ ዝወርዶ ዘስካሕክሕ ፍርድን መቕጻዕትን ኣብ ቅድሚኡ ተቐጂሉ እንተዘይተመለስካስ፣ እዚ ሓዊ እዚ ኣብ ርእሴኻ ክወርድ እዩ፣ ክትቅጻዕ ኢኻ፣ ከቢድ መቕጻዕቲ ክመጸካ እዩ እናተባህለ ከሎ፣ እቲ ኩርኡ ስለ ዝስዕርር ነቲ መቕጻዕቲ ኣየቕልበሉን እዩ። ኣንጻር እቲ መቕጻዕቲ እኳ ደኣ እዩ ዝኸይድ። ኣስናኑ እንዳሓርቀመ እዩ ዝጻረር። ተጻርነቱ ኸኣ ዝቕጽሎ። እዚ ክስተት እዚ ኣብ ራእይ ዮሃንስ ተጻሒፉ ንረኽቦ። ኣብ ራእይ ዮሃንስ ተጻሒፉ ኣሎ። ሰባት ንሓሶት ክስዕቡ ምስ ጀመሩ፣ እሞ ኸኣ ክንስሑ ተነጊርዎም ኣንጻር እቲ ሓቂ ክኸዱ ምስ ጀመሩን ጭርጭሮት ምስ መልአ ልቦም፣ ኩራ ምስ ተዓዛዘሮም፣ መኺርካዮም እውን እንታይ ኣይኮኑን እዮም። እቲ ዝመጽእ ቁጥዓ፣ እቲ ዝመጽእ ፍርዲ ከምዚ እዩ፣ በዚ ትኸዶ ዘለኻስ ሓዊ ክወርደካ እዩ ኢልካዮም ኣይምለሱን እዮም። ኣብ ራእይ ዮሃንስ ምዕራፍ 16፣ ራእይ ዮሃንስ እቲ ክርስቶስ ነቲ ማሕተም ምስ ፈትሖ እቲ ገንሸል ክንደይ ማሕተም እየን ነይረን? ሸውዓተ ማሕተም። ነተን ሸውዓተ ማሕተም ከኣ ይኸፍተን ማለት እዩ። እተን ሸውዓተ ማሕተም እናኸፈተት ፍርዲ ክፈስስ ከሎ ይነግረና። ኣብታ ሻብዓይቲ ማሕተም ምስ ከደት እንታይ ትኸውን? እታ ሸውዓተ ማሕተም ከኣ ናብ ምንታይ ትቕየር? ሸውዓተ ወዮ። እተን ሸውዓተ ወዮ ከኣ እቲ ፍርዲ ኣምላኽ እናፈሰሰ፣ እናፈሰሰ ይኸይድ። ድሕሪ እታ ሻብዓይቲ ወዮ ምስ ከደ ከኣ ሸውዓተ ጽዋዕ፣ ጽዋዕ ፍርዲ፣ ቁጥዓ ኣምላኽ ዘለወን ሸውዓተ መላእኽቲ፣ ሸውዓተ ጽዋዕ ዝሓዙ። እቲ ጽዋዕ እንታይ እዩ? ፍርዲ ናይ ኣምላኽ ዘመልክት እዩ። ተተኣዚዞም ከኣ እቶም መላእኽቲ ከኣ እቲ ፍርዲ ከፍስስዎ ከለዉ እቲ ጽዋዕ ኣብ ዓለም ክወርድ ከሎ ኢና ንሪኦ። ካብ ጥቕሲ 8 ክንሪኦ፣ ራብዓይ ጽዋዕ፣ እቲ ራብዓይ መልኣኽ ራብዓይ ጽዋዕ ሒዙ ዝነበረ፣ እቲ ራብዓይ ጽዋዕ፣ እቲ ፍርዲ ራብዓይ ኣብ ምንታይ ነይሩ? ኣብ ጸሓይ። ንጸሓይ እዩ ዝፈርዳ። እግዚኣብሔር ንጸሓይ ይፈርዳ። እቲ መልኣኽ ከይዱ ኸኣ እቲ ጽዋዕ እንታይ ይገብሮ? እቲ ጽዋዕ እንታይ ዓይነት ዝፈስስ ነገር ከም ዝኾነ ዲስክራይብ ኣይገብሮን እዩ። ጽዋዕ ግን ገለ ነገር ሒዙ ከም ዘሎ እዩ ዘመልክት። ፍርዲ ሒዙ እዩ ዝመጽእ እቲ መልኣኽ ማለት እዩ። ነታ ጽዋዕ ከኣ ኣብ ምንታይ ኣፍስሳ? ኣብ ጸሓይ ኣፍስሳ ተባሂሉ ናይ ጸሓይ ፍርዲ ምስ ኣፍሰሶ፣ ንኣኣ እውን ንሰብ ብሓዊ ከተንድዶ ተዋህባ። ልክዕ እቲ ጽዋዕ፣ እቲ ፈራዲ እግዚኣብሔር ነቲ መልኣኽ ንጸሓይ ኣፍስሶ እቲ ጽዋዕ ምስ በሎ፣ ጸሓይ ኣብ ምንታይ ትቕየር? ኣብ ሓዊ ትቕየር። ኣብ ሓዊ ትቕየር። ንምድርሲ ልክዕ ከምዚ ዘንድድ ሓዊ ይኸውን ማለት እዩ። እቲ ቃል ኣምላኽ ክነግረና ከሎ፣ እቶም ሓጥኣን በቲ ዝነድድ ናይ ጸሓይ ዋዒ ይነዱ፣ ባግ ባግ ክብሎም ማለት እዩ፣ ይነዱ። እቲ ቃል ኣምላኽ ረእይዎ፣ እቲ ራብዓይ ከኣ ጽዋዕ ኣብ ጸሓይ ኣፍሰሰ፣ ንኣኣ እውን ንሰብ ብሓዊ ከተንድድ ተዋህባ። ጥቕሲ 9፣ እቶም ሰብ ድማ ብብርቱዕ ሃሩር ነደዱ። ምስ ነደዱ፣ ንስምቲ ኣብዘን መዓታት እዚኤን ስልጣን ዘለዎ ኣምላኽ ከኣ ጸረፍዎ። ካብ ጸርፍን ካብ ሓጢኣትን ክምለሱ መቕጻዕቲ እናወረዶምሲ፣ እቲ ሓዊ እናነደዱ እንታይ ክገብሩ ጀሚሮም? ክጻረፉ። ክጻረፉ ጀሚሮም። ብርቱዕ ሃሩር ምስ ነደዱ፣ ንስምቲ ስልጣን ዘለዎ ፍርዲ ዘፍስስ ዘሎ ኣምላኽ ክብሪ ክህብዎ ኣይተነስሑን፣ ተጻረፉ። ኣብ ጥቕሲ 10፣ ድሕሪ እቲ ራብዓይ ጽዋዕ፣ ሓምሻይ ጽዋዕ፣ ሓምሻይ ፍርዲ መጺኡ። እቲ ሓምሻይ ከኣ ጽዋዕ ኣብ ዝፋን እቲ ኣራዊት ኣፍሰሶ። ነታ ኪንግደም ዝገዝእ ዝነበረ ሓሳዊ መሲሕ ኣራዊት ኢሉ ይጽውዖ። ነቲ ኣራዊት ከኣ ቁጥዓ ኣምላኽ መጺኡ ኣብ ልዕሊኡ፣ ኣብቲ ኣራዊት እቲ ቁጥዓ ኣምላኽ ፈሰሰ። እታ መንግስቱ ድማ ጸልመተት። እቲ ጋቨርንመንት ኩሉ ብምሉኡ፣ እቲ ግዝኣት ናቱ ጸልመተ ክብለና ከሎ ክፉእ ኮይኑ ማለት እዩ። ፍትሒ የለ፣ ሓቂ የለ፣ ጽጋብ የለ፣ ፕሮስፔሪቲ የለ፣ ሓጎስ የለ፣ ፍርዲ ፍርዲ ኣምላኽ ወሪዱ ማለት እዩ። ወቒዕዎ። ነቲ ህዝቢ ኸኣ እዚ ኩሉ መከራ መጺእዎ። እዚ ኩሉ መከራ ምስ መጾ እቲ ህዝቢ ንሓቂ ክሒዱ ደድሕሪ ሓሶት እዩ ዝኸይድ ዘሎ። ውሽጡ እንጽርጽሮት እዩ ተመሊኡ፣ ሕርቃን እዩ ተመሊኡ፣ ንንስሓ ዝኸውን ግዜ ተዋሂብዎ። ልክዕ ከምዚ ምስ ኮነ እታ መንግስቱ ድማ ምስ ጸልመሰት ብሰሪ እቲ ስቓይ እውን ልሳውንቶም ሓየኹ ይብለና። ጥቕሲ 11፣ ብሰሪ እቲ ቃንዝኦምን ኣቑሳሎምን ከኣ ነቲ ኣምላኽ ሰማይ እንታይ ገበርዎ? ጸረፍዎ። እንደገና ካብ ግብሮም እውን ኣይተነስሑን። መሊሱ ውርድ ኢልና ኣብ ጥቕሲ 17 ሻብዓይ ጽዋእ፣ ሻብዓይ ፍርዲ ኸኣ ይመጽእ ማለት እዩ። እቲ ሳብዓይ ፍርዲ ድማ፣ ሳብዓይ ጽዋእ ድማ ኣብ ኣየር ኣፍሰሶ፣ ኣብ ዌዘር ማለት እዩ። ንዌዘር ዝቐጽዕ መልኣኽ ከኣ መጺኡ፣ ንዌዘር ከኣ ቀጺዑ። ንጸሓይ ቀጺዕዋ፣ ንመንግስቲ ዲያብሎስን ንኹሎም ሰዓብቱን ቀጺዕዎም። ሕጂ ኸኣ ንምንታይ ይቐጽዕ ኣሎ? ንዌዘር ከኣ ይቐጽዕ ኣሎ፣ ንኣየር ከኣ ይቐጽዕ። ኣብ ኣየር ምስ ፈሰሰ እንታይ ከም ዝኾነ፣ ካብቲ መቕደስ ካብቲ ዝፋን ከኣ ኮይኑ ዝብል ብርቱዕ ድምጺ መጸ። እዚ ፍርዲ እዚ ካብ ኣምላኽ እዩ። ልክዕ ነቲ ዌዘር ምስ ወቕዖ እንታይ ከም ዝኾነ ራእይዎ። ጥቕሲ 18፣ በርቅታትን ደሃያትን ነጎዳታትን ድማ ኮነ። ነጎዳን ሸምቦባን በርቅን ኮይኑ፣ ዘይንቡር ዓይነት ኮይኑ። እሱ ጥራይ ዘይኮነ፣ ከምኡ ዝበለ ክንድዚ ዝኣክል ዓቢ ምንቅጥቃጥ ምድርስ፣ ሰብ ኣብ ምድሪ ካብ ዝፍጠር ኮቶ ዘይኮነ ዓቢ ምንቅጥቃጥ፣ ወርልድ ዋይድ ዝኾነ ምንቅጥቃጥ ምድሪ፣ ዓለም ብምሉእ ማለት እዩ። ወርልድ ዋይድ ዝኾነ ሸክ ገይሩ ምንቅጥቃጥ ተፈጢሩ። ንዓለም ብምልእታ እዩ ሕጂ እዚ ኩሉ ዝመጽእ ዘሎ። ዓለም ንኣምላኽ ክሒዶም ደድሕሪ ሰይጣን ክኸዱ ምስ ጀመሩ፣ ኣብ ጸልማት ከለዉ፣ ዌዘር ምስ ተወቕዐ፣ ነጎዳን በርቅን ምስ ኮነ፣ ምድሪ ብምልእታ ኸኣ ምስ ኣንቀጥቀጠት። እዚ ምንቅጥቃጥ እዚ ድማ ተራእዩ ዘይፈልጥ ምንቅጥቃጥ ሰብ ካብ ዝፍጠር። ጥቕሲ 19፣ እታ ዓባይ ከተማ ኸኣ ኣብ ሰለስተ ክፍሊ ተመቕለት። ከተማታት ኣህዛብ ከኣ ወደቓ። ክፈርስ ጀሚሩ። ምንቅጥቃጥ ምድሪ ምስ መጸ ሕጂ ህንጻታት ክፈርስ ጀሚሩ፣ ከተማታት ክከፋፈላ ጀሚረን፣ ብዙሕ ነገር ዲስትራክሽን ተፈጢሩ ማለት እዩ። ብዙሕ ዓይነት ኮይኑ። እታ ዓባይ ባቢሎን ድማ ናይቲ ብርቱዕ ቁጥዓ ጽዋእ ወይኒ ክህባ ኣብ ቅድሚ ኣምላኽ ተዘከረት። ብዘለዉ ደሴታት ሃደማ፣ ኣኽራናት እውን ኣይተረኽቡን። ኣስታት ሓደ መክሊት፣ ጥቕሲ 21 ዘሎ ረእይዎ፣ ዘገርም ናይ ዌዘር ኩነታት ከኣ እዩ። ኣስታት ሓደ መክሊት ዝምኽባዱ ገዚፍ በረድ ካብ ሰማይ ናብ ሰብ ወረደ። መክሊት ክንዲ ምንታይ እዩ መክሊት? ክንዲ እዚ ዶ ኸውን? ሓደ መክሊት፣ ሓደ ቴኖ ወይ ሓደ ገሮዌና። ሄል ዝበሃል ኣብዚ ዓዲ ንፈልጦ ዶ? ኣብ ዓድና እንታይ ኢና ንብሎ? በረድ፣ በረድ ወቂዑ ንብል። በረድ ክወቅዕ ከሎ ንርኢ ኢና። ከክንዲ ባሊና ዝኸውን እዩ ኣብ ዓድና ዝወቅዕ። ኣብዚ ዓዲ ከክንዲ ምንታይ ዝኸውን እዩ ዝወቅዕ? ኣጋጢሙኩም እንተኾይኑ ማለት እዩ። ኣነ ኣጋጢሙኒ ኣሎ። ማኪናይ ቤትሮ ሰይርለይ ኣሎ። ከክንዲ እዚ ቤዝቦል ሳይዝ ዝብልዎ፣ ከክንዲ ገጅፍ ዝኸውን ዝወድቕ ኣሎ። ኣብዚ ግን ዝብለና ዘሎ ክንዲ ምንታይ ዝኸውን እዩ ዝብለና ዘሎ? ሄል ክወድቕ እዩ፣ በረድ ክወርድ እዩ። ክንዲ መክሊት፣ ከክንዲ እዚ ዝኸውን ደንጎላ ክወርድ እዩ ማለት። በረድ ኣብ ርእሲ ሰባት እዩ ክወርድ፣ ኣብ ርእሲ ሰባት ክወርድ እዩ። ከክንዲ መክሊት ዝኸውን ካብ ሰማይ ናብ ምድሪ በረድ ክወርድ እዩ ማለት እዩ። እቲ ሻብዓይ ጽዋእ ምስ ፈሰሰ፣ እቲ ሳብዓይ ፍርዲ ክሓልፍ ከሎ ካብ እግዚኣብሔር ዝኸውን ንዌዘር ክወቕዖ እዩ ኢሉና። በረድ ክኸውን እዩ፣ ነጎዳ ክኸውን እዩ፣ ንፋስ ክኸውን እዩ፣ በርቂ ክኸውን እዩ፣ ምንቅጥቃጥ ምድሪ ክኸውን እዩ። በረድ ከኣ ካብ ላዕሊ ክመጽእ እዩ። እቲ ዘገርም፣ እዚ ኩሉ ኮይኑ ከክንዲ ዝኣክል በረድ ክመጽእ እዩ። ዝኾነ ኣይኮነን፣ ክኸውን እዩ። ትንቢት እዩ እዚ። ክኸውን እዩ። ኣብቲ ናይ መወዳእታ ሓሳዊ መሲሕ ምስ መጸ ኣማኒ ምዃነይ የሐጉሰኒ። ኣሜን። ኣብዚ ኩነታት እዚ ንሕና እታ ብጎይታ ዘለዉ የለውን፣ ነብዚ ኩነታት እዚ የለውን። ክብሪ ንኣምላኽ ይኹን። እቶም እዚ እቲ ናይ ትሪቡሌሽን ፔሪየድ ዝበሃል እተን 7 ዓመት ዝኾናሉ ግዜ ዝኸውን እዩ ዝነግረና ዘሎ። ኣስታት ሓደ መክሊት ዝምኽባዱ ገዚፍ በረድ ካብ ሰማይ ናብ ሰብ ወረደ። እቲ መዓት ኣዝዩ ክፉእ ስለ ዝኾነ እብለና። ድሕሪ ይረይዎ። እቶም ሰብ ብሰሪ እቲ መዓት በረድ ንኣምላኽ ጸረፍዎ። ኣብዚ ደጋጊምና ከም ዘንበብናዮ ቁጥዓ ምስ መልአ ሰብ ቁጥዓ ምስ ኮረ እቲ ዝኾኖ ዘሎ ኩነታት እኳ የስተውዕለሉ። ዓይኑ ጽልምት እዩ ዝብል። እዚ ኩሉ መከራ እናወረዶም ከሎስ፣ "ዎ እግዚኣብሔር ብኣበሳና እሞ ምሕረት እባ ግበረልና፣ ዝበረድ እባ ውሰዶ፣ እዚ ንፋስ እባ ቀይሮ፣ እዛ ፀሓይ እባ ህድኣያ፣ ኣንታ እግዚኣብሔር ምሕረት እባ ግበረልና" ንምባል እኳ ዓቕሚ ረኸቡን። ሓሪቖም፣ ኣንጸርጺሮም፣ ተመሊሶም፣ እዚ ኩሉ መዓት እናመጾም ከሎስ ንኣምላኽ እንታይ ክገብርዎ ጀሚሮም? ክጸርፍዎ፣ ክጻረፉ፣ ነቲ ልዑል ክጻረፉ ጀሚሮም። ሕርቃን ሓያል እዩ። ኩራ ሓያል፣ ኩራ ክፉእ እዩ። ኩራ ሰናይ ኣይኮነን። ናብ ንስሓ ክትመጽእ እኳ ዕድል ኣይበካን እዩ። ክገዝኣካ እንተሓዲግካዮ ሒዙካ እዩ ዝኸይድ። ዋላ ፍርዲ እግዚኣብሔር ረጊጽካ ኢኻ ትኸይድ፣ ኣይትሰምዕን ኢኻ። እናጸደፍካስ ትጸድፍ ከም ዘለኻ ኮይኑ ኣይስምዓካን እዩ። እናወደቕካ ትወድቕ ከም ዘለኻ ኮይኑ ኣይስምዓካን እዩ። እናጠፋእካ ትጠፍእ ከም ዘለኻ ኮይኑ ኣይርድኣካን እዩ። ትወልካ ኢኻ ትጠፍእ። ስለዚ ኩራ ሕደግ፣ ምንጽርጻር ሕደግ። ኩራ ሰብ ብኹራ ኣይመላእ። ቃል ኣምላኽ ክነግረና ከሎ ኣብዚ ሕጂ በጺሕናዮ ዘለና ክፍሊ ምልስ ኢልና እንተረኣና ድማ እዞም ተጻረርቲ እስጢፋኖስ ኩሉ እቲ ሓቂ እስጢፋኖስ ምስ ነገሮም ልቦም ብሕርቃን ንዳድን እዩ ነዲዱ። ብሕርቃን ተመሊኡ እቲ ልቦም። ልቦም ብሕርቃን ስለ ዝተመልአ ድማ ንእስጢፋኖስ ኣስናኖም ሓርቆምሉ፣ ንንስሓ እውን ዕድል ኣይሃቡን፣ ክሓስቡ እውን ዕድል ኣይረኸቡን። ቃል ኣምላኽ ክነግረና ከሎ ኣብ መዝሙር ዳዊት 37 ጥቕሲ 12 "ረሲእ ንጻድቕ ይፍሕሰሉ፣ ኣስናኑ እውን ይሕርቅመሉ።" ሓቂ ክትዛረብ ከለኻ ዝተጻረርቲ በዝሑኻ፣ ዝሕርቁምልካ ኣስናን ይበዝሑ። ኣምላኽ ምሳና እንተዘይነብርሲ ይብል እስራኤል፣ ኣምላኽ ምሳና እንተዘይነብር ብህይወትና ከለና እቶም ጸላእትናስ ምወሓጡና። እቲ ንምንጫቶ ኣስናኖም ክንከውን ዘይወፈየና እግዚኣብሔር ስሙ ይባረኽ። ኣሜን። እግዚኣብሔር ይሕሉ። ዝኾነ ይኹን እንተኾነሲ ኩራሲ ናብ ኩራ ገጹ ዝወስደካ ነገርሲ ሕራይ ኣይትበሎ። ካልኦት ይኾርዩ። ንጻድቕሲ ይኹርዩሉ እዮም፣ ይቁጥዑ እዮም። ከምዚ ንእስጢፋኖስ ተቆጥዕዎ፣ ንጻድቕሲ ይፍሕስሉ፣ ከጥፍእዎ፣ ኣስናኖም ይሕርቅሙሉ፣ ይሓርቁ። ረሲኣን ከምኡ ይገብሩ እዮም። ናይ ጻድቃን ባህሪ ግን ኩራ የብሉ። እቶም ረሲኣን ንሓቂ ዘይፈትዉ ስለ ዝኾኑ፣ ንቓል እግዚኣብሔር ዝጻረሩ፣ ንጻድቕ ክፍሕስሉን ኣስናኖም ክሕርቅሙሉን ከለዉ፣ ብኣንጻሩ ግና እቲ ጻድቕ ብኹራ ዘይኮነ ዝምላእ፣ ብፍርሂ ዘይኮነ ዝምላእ፣ ብጽልኢ ዘይኮነ ዝምላእ፣ እቲ ጻድቕ ግና ብመንፈስ ቅዱስን ብሓይልን እዩ ዝምላእ። ንእስጢፋኖስ ዝኾነ እሱ እዩ። እቶም ተጻረርቲ እስጢፋኖስ ሕርቃን ክምልኡ ከለዉ፣ እስጢፋኖስ ግና ብመንፈስ ቅዱስ እዩ ተመሊኡ። መንፈስ ቅዱስ። ጎይታናን መድሓኒናን የሱስ ክርስቶስ ኣቐዲሙ ነቶም ስለ ስሙ ኢሎም ብዝገጥሞም ከቢድ ኩነታት ከየመሳምሱ ሓቂ ሒዞም ደው ዝብሉ ባሮቱ ብመንፈስ ቅዱስ ከም ዝመልኦም ተስፋ ሂቡ ነይሩ እዩ። ኣብ ወንጌል ማቴዎስ፣ ኣብ ወንጌል ሉቃስ ምዕራፍ 12 "ናብ ኣባይቲ ጸሎት፣ ናብ መኳንንትን ገዛእትን እንተወሰድኹም፣ በታ ሰዓት እቲኣ እንታይ ምዝራብ ከም ዝግባእ መንፈስ ቅዱስ ክምህረኩም እዩ እሞ፣ ከመይ ወይስ እንታይ ከም እትመልሱ ወይ እንታይ ከም እትብሉ ኣይትጨነቑ።" ዘጨንቕ ነገር ክመጽእ ከሎ፣ ዘፍርሕ ነገር ክመጽእ ከሎስ ኣይትፍርሁ፣ ኣይትጨነቑ፣ ኣይትጓዩ፣ ኣይትቆጥዑ፣ ኣይትቆጥዑ። መንፈስ እግዚኣብሔር ክመጽእ መልኣክ። ሃዋርያ ጴጥሮስ ከምኡውን ሃዋርያ ጳውሎስ ነዚ ነገር እዚ ኣብ መልእኽቶም ኣረጋጊጾሞ ኣለዉ። ነቶም ብህድኣት ንኣምላኽ ዝጽበዩ ሓቂ ሒዞም ደው ዝብሉ፣ ብሕርቃን ኣይኮኑን ክምልኡ፣ ብቕንኢ ይኮነኩም ኣለዉ። ንምንታይ ደኣ እዮም ብመንፈስ ቅዱስ ብኽብሪ ኣምላኽ ክምልኡ? ኣምላኽ ይመስገን። ብኽብሪ ኣምላኽ ክንምላእ ኢና ተጸዊዕና ዘለና። ኣሜን። ብሓይሊ መንፈስ ቅዱስ ክንምላእ ኢና ኣሜን። ተጸዊዕና ዘለና። ኩራ ንዮ ንበሎ። ኩራ ይምላእካ፣ ጽልኢ ኣይምላእካ፣ ፍርሒ ኣይምላእካ፣ ኣይምለኽካ። መንፈስ ቅዱስ ይምላእካን ይምለኽካን። ኣሜን። መንፈስ ቅዱስ ኣሜን። ንሱ ይምለኸና፣ ንሱ ይምላኣና። ኣሜን። ስለዚ ጴጥሮስ ክዛረብ ከሎ ምዕራፍ 4፣ ቀዳማይ ጴጥሮስ ጥቕሲ 14፣ ምእንቲ ስም ክርስቶስ እንተ ተጸረፍኩም፣ እቲ ናይ ክብርን ናይ ኣምላኽን መንፈስ ኣባኻትኩም ይሓድር እዩ እሞ ብፁዓን ኢኹም ይብለና። ክብሪ ንኣምላኽ ይኹን። ኣሜን። ስለዚ ብምንታይ ትምላእ ኣገዳሲ እዩ። ብምንታይ ንምላእ ኣለና? ብምንታይ ንምላእ ኣለና? ብመንፈስ ቅዱስ ክንምላእ እዩ እቲ ፍቓድ ኣምላኽ። ብመንፈስ ቅዱስ ክንወረስ እቲ ፍቓድ ኣምላኽ ማለት እዩ። ኣብዚ ሕጂ ንሪኦ ዘለና እቲ ዲስፕለይ ዝኾነ ገሊኦም ብዕርቃን ክምልኡ ከለዉ፣ እስጢፋኖስ ከኣ ብምንታይ ክምላእ ንሪኦ? ብመንፈስ ቅዱስ። ኣብ ካልእ ክፍልታት እውን እቶም ሃዋርያት ብመንፈስ ቅዱስ ክምልኡ ከለዉ፣ እቶም ካልኦት ግን ብዕርቃን። ብዕርቃን ምስ ተመለሰ፣ እፊ ዳሕራይ ክንሪኦ ኢና፣ ብጽልኢ ምምላእ ምስ በጻሕና። ዕርቃን። የሱስ ክርስቶስ ዝቐተልዎ ብኡ እዩ። ዕርቃን ተመሊኦም፣ ክዳኖም ይቐዱ ነይሮም። የሱስ ክርስቶስ ክቐትልዎ፣ እቲ ጻድቕ፣ እቲ እንጌራ ዝሃቦም፣ እቲ ህዝቢ ደቆም ዝፈወሰሎም፣ ህዝቦም ዝፈወሰሎም፣ ሓቂ ዝነገሮም፣ ዝመሃሮም ጎይታ። በዓል ሃናን ቀያፋን ኩሎም ጸሓፍትን ፈሪሳውያንን ግና ዕርቃን ወሪርዎም፣ ወሪስዎም፣ ኩራ ወሪስዎም። ልቦም ንዴት መሊኡ። ከምዚ ዳዊት ዝበሎ፣ ረሲእስን ጻድቕ ይፍሕሰሉ፣ ኣስናኑ እውን ይሕቀመሉ። ኩሉ ግዜ ምሕርቃም ኣስናን እዩ ነይሩ ናቱ። ኣብ መወዳእታ ተንሲኦም ከኣ ንወዲ ኣምላኽ የሱስ ክርስቶስ ቀቲሎሞ ብሕርቃን። ሕርቃን። ንስቲፋኖስ ከኣ ቀቲሎሞ ብሕርቃን። ኩራ ሕደግ ይብል ቃል ኣምላኽ። ኩራ ሕደግ፣ ኣይተንጸርጽር። ኣሜን ዶ ክሰምዕ? ኣሜን። መንፈስ ቅዱስ ክንምላእ ኩሉ ግዜ ንኣምላኽ ክንልምኖ ዘለና ጸሎትና ብመንፈስ ቅዱስ እንታይ ግበረኒ? ምልኣኒ። ኣነ ኣብ ቅድሜኻ ኣለኹ፣ መንፈስ ቅዱስ ምልኣኒ። መንፈስ ቅዱስ ክመልኣካ ከሎ፣ ንሱ ክቆጻጸረካ ከሎ፣ ብኣእምሮ ሰብን ብክእለት ሰብን ዘይግበር ከግብረካ እዩ እቲ መንፈስ ቅዱስ ምሳኻ ዝኸውን። ኣሜን። ክትሰግር ይገብረካ እዩ። ይቕረ ክትብለሉ ዘይትኽእል ነገር ይቕረ ክትብል ዘኽእለካ ጸጋ። እቲ መንፈስ ኣብ ውሽጥኻ ኮይኑስ ይመኽረካ። እቲ መንፈስ ኣብ ውሽጥኻ ኮይኑስ ሓይሊ ይህበካ። እቲ መንፈስ ኣብ ውሽጥኻ ኮይኑስ እታ ቅንዕቲ መገዲ የርእየካ። ስለዚ ብመንፈስ ቅዱስ every day፣ ኩሉ መዓልቲ ብመንፈስ ቅዱስ እንታይ ኩኑ? ተመልኡ። መንፈስ ቅዱስ ምልኣኒ ኢልና ንጎይታ ኩሉ ግዜ ክንጽሊ ይግብኣና እዩ። ኣብታ ካልኣይቲ ኣርእስቲ፣ እታ ኣርእስቲ ጥራይ ሂበኩም ብኣ ክንውድእ ኢና፣ ሰዓትና ስለ ዝኣኸለ ብዙሕ ግዜ ስለ ዘይብልና። እታ ካልኣይቲ ኸኣ መንፈሳዊ ዑረትን እተኸፍታ መንፈሳዊ ኣዒንትን እየን ከኣ ኣብዚ ዲስፕለይ ኮይነን ተራእየን ማለት እዩ። እታ ጥቕሲ ከነንብባ፣ ናብ ሰማይ ኣንቃዕሪሩ ኸኣ ክብሪ ኣምላኽን የሱስ ድማ ኣብ የማን ኣምላኽ ደው ኢሉን ረኣየ እሞ ይብለና። ተኸፍተ ኣዒንቲ። እንሆ ሰማይ ተኸፊቱ፣ ወዲ ሰብ ድማ ኣብ የማን ኣምላኽ ደው ኢሉ እርኢ ኣለኹ በለ። ንሱ እርኢ ኣለኹ ኢሉ፣ ንሳቶም ግን ኣይረኣዩን። ሽዑ ዓው ኢሎም ጨደሩ፣ ኣእዛኖም ከኣ ደፈኑ። ንምንታይ ኣእዛኖም ከም ዝደፈኑ? ኣእዛኖም ሓቲሞም። ሕርቃን ተመሊኦም ኣእዛኖም ደፈኑ፣ ኣይረኣዮምን። ንሱ ይርኢ ኣሎ፣ የሱስ ይርኢ ኣለኹ። ሕጂ ኸኣ ካልእ ኣምጽኡ ከይሰምዕዎ። ንሱ ዓይኑ ተኸፊቱ፣ ንሳቶም ግን ዓይኖም ዓዊሩ ተደፊኑ። ሓቢሮም ድማ ብሓንሳእ ወረርዎ። ነዚ ቃል እዚ ኣብቲ ዝመጽእ ዘሎ ግዜ ኣቑርና ክንሪኦ ኢና። እግዚኣብሔር ይባርኽኩም።